እንተ ክንደይ ደርፊ ነይሩ። ዋርድያ፣ ዋይ ዋርድያ፣ ዋይ ዋርድያ። እዚ ኩሉ ሰብ ክሓልፍ ከሎ ኣበይ ነርካ ንዓዘይ ትብሎ? እዚ ኩሉ ሰብ ክሓልፈኒ፣ ክሓልፈኒ ምስ ኮለለዩ ዝረኣየኒ። ከምዚ ኣብቲ ሽዑ ግዜ ቅድሚ ውፀይሲ ከምዚ እንታይ ዝበሃል እዚ ሽምዓ ዘን ብባትሪ ዝውልዓ ምሽ ኣለዋ ከዓኒ ንሰን ኢና ንብል ነርና። እዚ ክስታይስ ነዳድስ ኣጥፊእዎ ነይሩ እዩ መንግስቲ። ሕጂ ክሳብ መዓስ እየ፣ ክሳብ መዓስ እዩ ላምባዲናየ፣ ላምባዲናየ፣ ክንከድና ናብ ዝሕሸና እዩ ንብል ነርና ወደይ። ክሳብ መዓስ እዩ ላምባዲናየ፣ ላምባዲናየ፣ ክንከድና ናብ ዝሕሸና እዩ። ንሕና ኪድና ኢና ንደርፍ ነርና። ኦረዲ በቃ ሽዑ ኪድካ በቃ ኪድካ እዩ ነይሩ። ትማሊ ከዓ ሶሪ ደቂሰ እንዴ። ትማልሲ ይበሉኒ። ትማልሲ ደቂሰ፣ ደኺመሲ፣ ሽዑሲ ደቂሰይ። ናይ ብሽኮቲ፣ እዛ ናይ ብሽኮቲ እዚኣ ፈቲኹማ ዘለኹም። ማለት ሲ ኣብ ገጠር ዲኺ ከተማ? ኣይ ከተማ። ናይ ከተማ እኮ ደርፊ ኣሎ። ከተማ እውን እኮ ኣነ እውን እኮ ቅሩብ ግዜ ተቐሚጠ እየ ነረ። ግን ደርፊ ኣሎ ዋላ ኣብ ከተማ። ዋይ ደርፊ እኳ ኣይመስለንን። ስለ ይፈልጥ። ኣብ ኤርትራ ሙሉእ ሰብ ደርፊ ኣሎ። እንታይ እዩ ዘፈላልየና መሲልኪ? እንታይ እዎ ስለ ንውስኸላ ኢና ንሕና መጠረሽታ። እንታይ ስለ ትውስኹላ? የ ንብል ኮይና ኣብ መጠረሽታ ነብዝሖ ኮይና። ኦኬ። እንታይ ዝገብር? ኣብ ታሕቲ ኮንክ እንታይ ዝገብረ በለ ወይ ሓሶት። ከተማ ዓበየ። ወይ ከተማ ዓበየ። ኣነ እኮ ከተማ እኮ እየ ዓብየ። ኣነ እኮ እዚ ወይ፣ ወይ፣ እንታይ እዚ? ወይ፣ እንታይ እየን ዝብላ ዘለዋ? ከጽልኣኻ። የዊ ይብላ፣ ይበኽያ ድየን ዘለዋ? መን ይመይትወን? ፋለጥ ኢና። ፋለጥ ኢና። ኣብ ኩሉ ዓዲ ደርፊ ኣሎ። እዋ። እዋ። እዋ፣ ግን እሲ፣ እቲ ከተማ ሲ፣ ፍራይ ናይ ሃገረሰብ ምዃኑ ድየን፣ ፍርያት ናይ ሃገረሰብ ምዃኑ ድየን ዝርስዓ? ኣሎ ሕጂ፣ ኣብ ከተማ ኣሎ። ወይለ። ሕጂ ኣብ ሰንዓፈ ሰብ እዮ፣ ወላ እቲ ከተማ ሰንዓፈ ዎ እየን ዝብላ። ፈቲኹም ጸሊኹም ማለት እዩ፣ መሲ ሶሪ። ሓራይ እቶም ካልኦት ከዓኒ፣ ኣብ ካልእ ከዓኒ፣ ሕጂ ንሕና ዎ ንብል ምሽ፣ ንሶም ሕጂ ቁርጽ የብልዋ። ከምዚ፣ "ኣብዚ ገዛ ክብገስ ፈሊጠያ ከም ዝሕጎስ" ኢለን ቁርጽ የብላ። ንሕና ግን፣ "ኣብዚ ገዛ ክብገስ ፈሊጠያ ኣለኹ ከም ዝሕጎስ ፈሊጠያ ኣለኹ" ንብላ። ሰን ግን "የ" ኣይብሉን እዮም። እንታይ ደኣ "ፈሊጠያ ኣለኹ ከም ዝሕጎስ ፈሊጠያ ኣለኹ" ኢለን ጠዋዕ ኣቢለን ቁርጽ የብላ።